راديو إرنا راديو إرنا كاب كتما باريس محلالة في إرتورن غازت إنياتا زدالو نتسا راديو أبزز اللخمو سلام كبرى سمعتي نايلومي عربي 18 سنة فنونا يفلم الله ناب إرترا استلاكو سومالوين تعلمو أستات 10,000 كم زبصحو حنتي أبال بايتو تهاجر جليزا بمحضر ترامب كاب سومال سحبو سرايت محضر بايدن كملسوم قانو تجليزو فيسبوك بإيجنسي دحنة مربب حبريتا إثيوبيا نزونن قصات عتيو هذه إذاعة إرنا أستاذ زينا كتكتاتلو صنحكم زرزرو كسبلكم منجس الصومال كابكل التشان 18 تنات حزو ببقوانو نابي إرترا نتعليم زلاخو منسيات أستات 10,000 كم زبصحو أمينة محمد عبدي استبالت أبال بايتو جليزا نسا مس هورن أوبزرفر أبزكايدة توك على مطايق لعل 10 زخونو أبالات بايتو صومال نابي إرترا مستلاكو هلوادق مزي رخبو سدرابيتات دحر من رخب بزعباتهم نابي إرترا استلاكو صومالين وتادراتن هلواتهم حبريتان مكاب كم زتبقسو أفليتا كابير ترى هديمهم مزت ملسو حيالو سومالوين منسيات بأكل كم زت زراربت بمتقاس منجستي كوس دلهم كاب زغل سقومتات بمسقا تحبيهم كم زلو حبيرا أمينة بتوساقي تومنت قداي زكتاتو زلو أبالات بايتو منجس سومال نابير ترى بحبو وتهدرات كلخ زدلي اللوكونتات كتساري يتقلبو كم زلو أرقاقزا بريزيدنت محمد فارماجو بزعبا نابير تران كوينات تقراين تلايخوم استبالو منسيات وقعو مجلس اكهب أديتات أبالات صدراه أبالات بايتو بوليتيكانياتاتن مراحتي استفلاليا سلفتاتن أبزحاتو لزلو اوان قداماي منيستر محمد حسن روبلي نت قداي اتكتات الكوميشن أبزي سومنزي أقيمو يركب منجس سومال أديتات دحريزي قبرالو تقامون تغطن منسيات نتعليم نابير ترا كمز الأخيك من كوانتا تقدده ناب كوينات تقراي آتيوم نزبل قنا كساب زوانزي يخدو يزلو اتمنجستي نابير تران تعليم تلايخوم بزعباز بلوم بزحي سومالاوين يخون هلواتهم بزملكتون زخوني حبريتا أيهابن بمحضر بايدن وتهدرات أمريكا داقماي ناب سومال نملأخ مدبات يتصافف كم زلو نيويورك تايمز قليسا بمحضر ناب سومال سراويت كلخ مغانو زقل زلو منفق دحرتي بمحضر ترامب أبتهاجر زنبرو أستات 700 وتهدرات بأسوس كسحابو موسانيو داقماي ناب سومال زلاخو بزحي وتهدرات أمريكا كندي مخانو مكوانتا زيتنتره 10 كبليو تسبتساب نيويورك تايمز تغيسو أب سلطنا سليان فوليس الرحيتاتن كوافر مخانوم زتقلتسي وتهدرات أمريكا ناب سومال زاأتولو علتون آي تملكتن فيسبوك بإيجنسي دحنة مربب حبريتا إثيوبيا زونن قصات كم زعصوي رويترز حبيرو فيسبوك نزن بمنجسي إثيوبيا بتحت زونن إيجنسي دحنة مربب حبريتا زنبرا قصات زعصو له مخنيات مرجع إثيوبيا معلتا تراي تريفو أبزلو أوان أنصار تقام سلفتات ودباتن عطقاتن تهاجر زغنعه تسلمه صرفن حسوتن زحزه تحسوتات كزرقها بمصنحنيو أتن زتعصوا قصات بزحن كندي مخانو كوانتا زي تفلطه مستي منجستاو تكال قربت بزلوم سباتن تكالاتن زي تخفتا مخانني تملكتو እቲ ብኢንሳ ዝፍለጥ ኣብ ድሕነት ሓበሬታን ስልያን ዝነጥፍ ትካል ብቐጥታ ብቀዳማይ ሚኒስተር ኢትዮጵያ አብይ አሕመድ ከም ዝእዘዝ እዩ ዝግለጽ መንግስቲ ኢትዮጵያ ብዛዕባቲ ብፌስቡክ ዝተወስደ ምስ ኢንሳ ምትእሳር ዝነበሮም ገጻት ናይ ምዕጻው ዝጉምቲ ብዝምልከት ሓበሬታ ኣይሃበን ከብራ ሰማዕትና ዜና ተዛዚሙሎ ዕላል ምስ ንጉስ ዓርከይ ክስዕብ እዩ ሕጂውን ምሳና ክትጸንሑ ዕድሜና እዩ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ዕላል ምስ ንጉስ ዓርከይ تجي بايرنبر نزل أكثر من بحمق ترجب تحمق إلو جمر اللي نقصه حركان نقانونا توهويو ضايدا لاقي تصوم إلى كحتو قد النبرة بغنيو جميلهم كم محل سمعتها تكسكر غنيو ኢሉ ክግረም ተጸበየኒ እሞንየናዮም
ኣላጊጾም ትብለን ዘለኻ ኣይርዳእከን ዘሎ ኣንጻር መንግስትና እናቐደሙ ኮይኖም ልክዕ ከም ሃገራውያን ኮይኖም ኣብቲ ወፃኢ ከምዛ ዝሓዘኑ ዝዋስኡ ዘለዉ ነዚ ምስ ሰማዕኩ ግና ንርእሰይ ስለ ዝሓረቕኩ ከምዘይሓዘኑ ደኣ ከመይ ጌርካ ፈሊጥካ ካብ ተመክሮኻ ዲኻ ትነግረን ዘለኻ ወይሲ ካብ ስምዒትካ ተበጊስካ ኢኻ በልክዎ ንስኻ እውን እኮ ውሽጣዊ ስምዒተይ ኣይትፈልጦን ኢኻ ብዝብል ንነብሱ ክከላኸል ፈተነ መዓልቲ ሰማዕታት ምዝካር ላግፂኡ ኸበልካ ደኣ ንዓኻ እውን ላግፂኡ ኮይኑ ስማዕካ ማለት እዩ በልክዎ ትርር ኢለ ምክልኻል ካብ ጀመረስ ከጥቅዖ ከም ዘለኒ ኮይኑ እናተሰማዕኒ ኣነ መዓልቲ ሰማዕታት ምዝካር ላግፂኡ ዝብል ዘረባ ይወፀንን ኣነ ዝበልኩ እዞም ንሃገርና ኣብ ደገ ኮይኖም ዘድምይዋ ዘለዉ እዞም ናይ ደገ ሓይልታት ኮይኖም መሳርሒ ኮይኖም ዘለዉ ሲ ከመይ ገይሮም ስዋኣቶም ከም ዝፈቱ ተመሲሎም ንባዓት ሓርገ ፀብስሱ ምስክንስኻ ኸብሒልና ኸፍረድ እዚኣቶም ሲ ሰማዕታትና ዘኪርና ተበሉስ ተዋሶ ይኮነን ንጉሴ ሓቡኡ ኣኻኺቡ ጠመተኒ ናብቲ ንሱ ዝዘርዘሮ ኣትየ ኩሉ ካብ ምምላስ መጀመርታ ነገራት ምንጻር ይሓይሽ ኢለ ገመትኩ ሰማዕታትና ክበሃሉ ኸለዉ ኣይንድዮም ኢለ ድማ ሓተትክዎ ሰማዕታትና ደኣ ኤርትራ ነጻ ክትከውን ህይወቶም ዝኸፈሉ ብድሕሪ ድማ ናጽነት ንምዕቃብ ተሰዉ ኩላቶም ብዘይ ኣፈላላይ ሰማዕታት ወይ ስዋኣት ንብሎም ኢሉ ከም ናይ ተመሃራይ ንመምህሩ ገይሩ መለሰለይ ንስኻ ሰማዕታት ክበሃሉ ኸለዉ ዝረኣዩ ኸለዉ ዶ እዚ ደሞ ፈላልያ ኸረኣዮም ኮ ኢኻ ትብለኒ ዘለኻ ኩሎም ሰማዕታት ንዓይ ሓደ እዮም ናይ ሰባት ምስሊ ናብ እምሮኻ ክመጽእ ኣይደለኻን ማለት ድዩ ነቲ ሽምጥራይ ዲኻ ከም ሓደ ግዙፍ ነገር ክትርእዮ ትፍትን ዘለኻ ኣዝማደይ ወይ ደቂ ገዛውተይ ወይ መማርተይ ጥራይ ክዝክር ደልን ኣለኻ ናይ ባዕካ ሃገራዊ ተኾንካ ንኹሉ ኤርትራዊ ብሓደ ዓይኒ ኢኻ ክትርእዮ ዘለካ እንታይ ኮንካ ደኣ ኣብ መገዲ ንትረኽቦ ኩሉ ኤርትራዊ ብሓደ ዓይኒ ዘይትርእዮ ኣብዚ ደኣ ገሊኡ ዝፈልጦ እዩ ገሊኦም ዘይፈልጦም ገሊኦም ኣዝማደ ኾኑ ብዕሩቕ ኣለዉ ኣዋልድካ ገሊአን ጽቡቓትን ገሊአን ከ ጠመተን ኣይምጸካን ኢሉ ፍሽኽ በለኒ ኣብ ናይ ምኽምስማስ መንፈስ ኣይነበርኩን ሰማዕታት ኮይኖም ግና ብሓደ ዓይኒ ትርእዮም ማለት ድዩ ትዕላሞም ከዩ ሓደ ዓይኒ ዝገብሮም ዘሎ ኩላቶምሲ ነዚ ሃገር ክብሉ ህይወቶም ወፍዮም ስለ ዝኾኑስ ክትፈላለዮም ኣይትኽእልን ኢኻ ፈላልዮም እኳ ይተባሃልካን ግን ኣብኣቶም ብዙሓት ብኣካል ትፈልጦም እውን ስለ ዘለዉ ብዓይኒ ሕልናኻ ክትርእዮም ዘይትፍትን ብህይወቶም ከለዉ ዝሓልምዎ ዝነበሩ ሓሳባቶም ሕልሞም ስምዒቶም ጻዕሮም ድሌቶም ክትዝክር ዘይትፍትን መንስኻሲ ናይቶም ዝበልጦም ጥራይ ክሓስብ ኢኻ ደልን ዘለኻ
ካብ ንኹላቶም ከም ህይወት ዘይብሎም እኩባት ጌርካ ክትሪኦም ነቶም ክውክልዎም ዝኽእሉ ንስኻ ትፈልጦም ሰባት ብሕልናኻ እናረኣኻ ሰማዕታትካ ዘይትዝክር منتم كالوتك كفالي مالدي ካብ ብዛዕባ ወላ ሓደ ኸይትሓስብ ብዛዕባ ገለ እንተሓሰብካዮ ዝሓይሽ انت اندي خنب كالا توتو تتونا انا نجم تقاوم تقري من انت تزارب خس تملت كام زيت كذا نتقاومت ምውቃስካ እኳዮ ብዛዕባ ሰማዕታት ከም ዘይትሓስብ ከም ዝግምት ጌርኒ ሰማዕታት ብመንግስቲ ዝተሃንፁ ቅዱሳን ሓወልቲ ኮይኖም ዝረኣዩኻ ኢኻ ትመስል ወላ ከም ዝመስለንስ ሰማዕታት ክበሃል ከሎ መቓብር ሓርበኛታትን ኣብ ልዕሊኡ ዘሎ እምንን ጥራይ ዝረኣየካ ኢኻ ትመስል ካብ ውሽጢ ወፂእካ ነቶም ህያውያን እስከ ኣዛርቦም جوجوسي نجم أمثلتات كتتكلا غليل كده أمسخي ንጉሰ እናስተማሰለት እመተኒ ኣነስ ንስኻ ስለ ዘጠራጠርካኒ ናብ ከምኡ ዘረባ ኸይደ ሰማዕታትና ቅድሚ ህይወቶም ምኽፋሎም ከማና ዝንቀሳቐሱን ዝሓስቡን ሰባት እዮም ነይሮም በበይኑ ርእቶታት ክህልዎም ድማ ግድን እዩ ببينو رئيتوتات ولا انت نبرهم نهاد علماء يمتسويهم ሓደ ዓይነት ርእቶ ክህልወና ኢሎም ግን ኣይኮኑን ሓሊፎም ሓቂ إلا ما منا نقير كفي ناتنت ممسان ناتنت نمعكبين تقاومت نمجيك حيكونن ነቲ ትብሎ ዘለኻ ኣይትሰምዖን ኢኻ ዘለኻ መስለኒ ክልተ ዝገራጮ ዘረባይኻ ተስማዕን ዘለኻ زربي ولا انت زقارة يبلو ناتنت كعكب حدنت كدلدل نتسلع دمان مقدر نقرعي زلنا تقاومت له دقبت له نالكا نهزب مكوفان مكم دليت سمعتتنا يكونن ናጽነት ድሌት ሰማዕታትና ኮይኑ ዝስማዓካ انت زربي مدتي قامت فوتو ديسخة بنت ناتنت اليوم قد تسويه كامل ناتنت زي ديل ናጽነት እንታይ ማለት ምዃኑ ኣይትፈልጥን ኢኻ ኢለ ጠመት ኣበልክዎ ኣጣመታይ ግዲ ስሒቕዎ ፍሽኽ እናበለ ክምልሰለይ መረፀ መልሱ ምስ ሰማዕኩ ግና ከስሕቐኒ ይዳሎ ከም ዝነበረዩ ተረዲኡኒ
ናጽነት ማለት ሕንፍሽፍሽ ማለት ኮይኑ ትስማዓካ ከለኮ ገባብ ኣለዎ ከመይ ገይሩ ንጉሴ ካባይ ንላዕሊ ብዛዕባ ናጽነት ፍልጠት ዘለዎ ኮይኑ ከም እተሰምዖ ኣይተረዳእንን ካልእ ሲትረፍ ካብ ካድራዊ ኣተሓሳስባ ነፃ ኮይኑ ነገራት ብኻልእ ሸነኽ ናይ ምርኣይ ናጽነት የብሉን ናጽነት ማለት ኣውራ ሕልናኻ ነፃ ኮይኑ ዝኣመንካሉ ኣተሓሳስባ ክትክተል ምኽኣል ኮይኑ ይዝርዳእኒ በበይኖም ርእይቶታት ክህለዉ ግድን እዩ ምሕጅዞም ተቃወምተሲ ካብ ናይ መንግስትና ተፈልየ ርእይቶ ኣለዎም ዲኻ ትብለኒ እንተ ንሳቶም ርእይቶ ዝበሃል ይብሎምን ብኻልእ ዝተላኩ እዮም ኤርትራዊ ካብ ናይ መንግስቱ ዝተፈልየ ምርጫ ክህልዎ ኣይክእልን እዩ ዲኻ ትብል ዘለኻ ስምዕ ሚልዮን ህዝቢ ኤርትራ ሓድነቱ ተዓቂቡ ሃገሩ እዩ ዝሃንፅ ዘሎ ኣብዚ ተቃውሞ ወዲ ተቃውሞ የለን ግዜ ኢኻ ኣይኮነን መፍቶ ፀላእቲ ኸይንኾን ኢሉ እምበር ኩሉ ሰብ ዳ ግድን ተፈልየ ርእይቶም ኣለዎ ግና ሕጂ ዘድሊ ሓደ ኾንካ ሃገርካ ምህናፅ ጥራይ እዩ ኣብ ሃገርካ ምፍታው ሰማዕታትካ ምኽባር ሓደ ኾይኖም ንመንግስቲ ዝድግፉን ዝቃወሙን ክህልውኸ ይኽእሉ ዶ ዝከውን ኣይዛረብ ሚልዮን ሃገሮም ዝፈትዉ ሰማዕታቶም ዘኽብሩ እንተኾይኖም እንታይ ንመንግስቲ ዘቃወም ኣለዎ በዘን ዝጠቐስከየን ምኽንያታት ሃገሩ እንተፈትዩ ሰማዕታቱ እንተኸቢሩስ ሓደ ዜጋ ንመንግስቲ ናቃወም ማለት ድዩ ብዙሓት ካብ ሰማዕታትና ሕጂ ብኣካል ተዝመፁ ተቃወምቲ መንግስትና ምኾኑ ይልግመት ንሱ ግና ድሓን ክውነታዊ ስለ ዘይኮነ በቶም ትፈልጦም ሰማዕታት ዝኣሎስከ ኢለ ክዝክር ገለ ዕድል ሃብክዎ ንጉሰ ቀባሕባሕ እናበለን ከሎ ብሕልናይ ተመሊሰ ናብቶም ኣብ ሃገራዊ ኣገልግሎት ምሳይ ዝነበሩ መንእሰያት ሃበልኩ ንኣሰራርሓ መንግስትና ዘይፈትዉ ብዙሓት ኣብ ምክልኻል ሃገር ተሰብኡ ድማ ክዝክር ከኣልኩ ንመንግስቲ እናጸልእዎ እቲ ጉዳይ ግና ናይ ሃገር ጉዳይ ስለ ዝነበረ ህይወቶም ከፊሎም ኣብ ግዜ ብረታዊ ተጋድሎውን ነቲ ካይዳ ዘይፈትውዎ ግናኸ ነታ ናጽነት ዘማዕድዉ ዝነበሩ ብዙሓት ናብቲ ዝደልይዎ ከይበጽሑ ከም እተሰውኡ ብዛንታ ሰሚዕ ኣለኹ ከካብ ገዛና ዝወፁ ሰማዕታት ሕጂ ኣብ ዘይሰምዕሉ ቤተ መንግስቲ እዩ ሰፈሮም ክበሃለልና ኣይከኣልን እዩ ብሽሞም ምሽቃጥ እውን ኣዝዩ ሕሱር እዩ ኣብ ድኳን ርትዒ እውን ክቐርብ ኣይግብኦን